ሳቢ ደሳለሲ ካኒና ይዕድል ኣሎ ወብለኒ ሓደ ዋ ደሳለ እዚ ደሳለ ሓወይስ ካኒና ዕድል ኣሎ ይብሎ እዋ ንዕንዶ ንዕዚ ጽሑፍ ረእዮ እብለኒ ቅድምነት ምጽሑፍ ምርኣየ ግን እንታይ ዘኻኺረኒ ኣብ ዩጋንዳ ከለናሲ ሓደ እዋን ኣብቲ ማከረረ ዩኒቨርሲቲ ንምሃር ነርና መቸም ደሳለ ዘየንበቦ ደሳለ ዘይወሰደ ኮርስ በቃ ሓደ እዋን አንታ ደሲ ሓወይ ንዓባ ገሊስ መሬፅና ኣባ ነንብብ ንዓባ ኣብቲ ምምራፅ ሓግዘኒ ኩሉ ዲና ከነንብብ ንባሃለሉ እዋን ነይሩ ሕጂ ድሕረይ ሓንቲ ጉዳይ ኣማከረረ ዩኒቨርሲቲ ምስ ረኣየስ ወሲድኒ ማለት እዩ ግርም ንኸይድ ንምሃር እንታይ እስከ ንምሃር ነርና ቋንቋ ቻይና ንዓና መማሳጠሪ ክኾነና ጀስት መማሳጠሪ ኣብ ገዛሲ እንግሊዝኛ ዓረብኛ ትግርኛ ገለ ዝሰማዕ መንጎና ተለስ መማሳጠሪናሲ ያይ ቻይና ክኾነልናሲ ቁሩብ እውን ንገለ እዋንሲ I love you ገለ መለ ገለ መባሃሊ ጀሚርካ ዝቁፅርታት ገለ ኩሉ በፂሕናዮ ነርና ብዝኾነ ያ ኣብቲ ኣብ ዩጋንዳ ሽዑ ክሽቁጡ ጀሚሮም ዝነበሩ ቻይናውያን እውን ኬድና ሂንሃው ኒሃው ገለ መለ በፂሕና ነርና ብዝኾነ ጅነብቲ ፖይንት ሰይክብ ድሓር ኣብኡ ከለናስ ሓደ መፂኡስ ዶክተር ዳበልሓ ንቕስዕቦ እንደሳለ ሓደ ዩጋንዳዊ ወይለከ ደስ ሓወይ ከመይ ዳ እዚ ኣብሎ ዶክተር ኢልካ ዳ ተላሊኸ እንታይ ትብልለኸ ኣቲ ኣብ ሓደ ኣብ ሓደ ኮርስ እምበር ተራኺብና ብለኒ ናይ ምንታይ ኮርስ ሓደ ፍሉይ ናይ ናቹራል ኣመጋግባ መድሓኒት ልዕሊ ኩሉ ከዓ በቲ ናይ ማሳጅ ስፔሻሊስት ኣለዎ ደሳለ I don't know ብጣዕሚ ስፔሻሊስት ናቱ ምሁር እዩ ሕጂ ይገልጸለይ ማለት እዩ ሰብኣይ እሞ ማለት በቲሉስ ንዶክተር ዘብለካ ዶ በፂሑ ይብሎ በቃ እሱ ግን በቃ በቲ ቀልጢፈ ዝረኸብክዎ ዓወታውስ ዶክተር እዩ ዝብለኒ ዋላ እውን በቃ ኣብዚ ሓንቲ ንእሽተይ ናይ ዩጋንዳ ጋዜጣ ከማኒ ዶክተር ኣብርሃም ኢሉ ጠቂስን ደሎ ንዓባ ስለዝግሄር ገለ እዩ ዝብሎ በቃ ደስ ዝኣትብሎ ዶክተር ክብለኒ ብለኒ ሽዑ እስከበል ናይ ምንታይ እዩ እቲ ድሓር ትዝ ኢለኒ ኣንታ ደሲ ሓወይ ኢለ ለካ የተማረ ግደለኝ ይብሉ መሓሩ ዜረሲ ብኸመይ ዝበለ ሰብ ማለት ብሓደ ዝተማሃረ ሰብ ባእ ነይሩ ማሳጀይ ለካ እንደ ግዳ ብዝኾነ ዓይዲ ናብታ ፅሕፍቲ ምስ ዝምለስ ከዓ ደያ ትብል ደሳለ በረኸት ኣብ ነርዌይ መድሃኒት ገለ መለ ገሊኣ ትብል ወይ ለከ ሞንታይ ደኣ ኣብ ገለ ናይ ግብረሰናይ ካብ ኖርዌይ ወሲዱ ንኢትዮጵያ ወይ ንሱዳን ዝኾነ ደኣ እሞ ሓደ መድሃኒት ዝዕድል ግብረሰናይ ደኣ እሞ ኣብኡ ደኣ ኢንቮልቭ ኮይኑ ገለ ኢለ ነታ ፅሕፍቲ ይሪኣ ማለት እዩ ሽዑ ምስ ረኣኽዋ ለከ በከም ዘልኳ ደሳለ በረኸት ኢላ ኣብ ኖርዌይ ንዝቕመጡ ደገፍቲ ወይለከ ስማዕ እንዶ እዚኣ ዳ እሞ ንደገፍቲ እንዲ ዝብል ደሎ ንዓይ ትምልከተኒ ድሓር ከዓ ኣነ ደስ የፈልጠኒ እዩ እንተ ደኣ ጀስት መድሃኒት መሃብ ንዓይ ዝረብሕ መድሃኒት እንተለዎሲ መሃብ ነይሩ ቀልጢፉ ናይ ዓዳላይ ደልዳለያ ገብራ ደልየ ናይ ደስ ናይ መቕርብ መነቐርብ ንዓኺ ብኣኺ ጀሚሩ ተኮይኑ ወይ እውን ኣባኺ ስቶክ ተለዎ ገለ ተሰሓሕቕና መቸም ድሓር ኢለ ኣነ ሓንቲ ንዓይ ተደየኒ መድሃኒት ሓንቲ እያ እሳ ከዓ ንዓደይ ብሰላም ምእታው ብፖለቲካ ብገለ ዘይብሉ በቃ ንዓደይሲ ብሰላም ምእታው እዚኣ ናተይ ነገር እፈልጣ እዩ ብዝኾነ ኣነ ግን ኣብዚኣ ዝሃቦም ከኒናስ የለኹላን ገለ ብሎ ድሓር ተረኣኹ ለካ እታ ፅሕፍቲሲ ከምዚኣ ትብል ነይራ ኣብ ኖርዌይ ዝቕመጡ ደገፍቲ ፍሉይ
معجس ጭንቀት بانادول يعدلوا ماله هو أتبل جزر بامتخا in fact مسرع هو دحارنا حفتسي ينا خمزي أبزي خماس كسنة دليانو حجي أنا مبزحتي وأنا يدسال صحف كم سبي رئة لايك بلوي سحق ويقال هذا وان كات زبالته لها بحقا زخون رئيته حسابي أو زلني برقص خاب بحقا نزرارة مالتي بحقا يبلدسه بزهانة حجي إذا أجن كتنباب دلياون كتنباب دليا أكل أبزيسي أب حدا بأركايف كتصنحلوي دليا ماتي بز أركايف كتولو دليا سلازي واي نوت زين ببالكم بايزوي دحاري قدمي جلس ساعات كأني حدا سابي إذا دسالة صحيفة زولو تنبيبكيا طعمي تبقى نجار كوني وقاليلني هو جن نايزي نعسرت شومونت مسكرة معت أو جازت أنياتات حجرنان مأسار عبيت حالفتي ويكاتهم جي 15 ناتاتهم من باب سلاتة أمدكو قال إيلس تحركم ببقى قال إيلس بجحي استوعل كل نيرة لك ختنباب زلوا نبابه انت إذا مالت تن أبيكم ما تخندهم سمعكم ما تخندهم نتمزي سمعكم ما نتم زي سمعكم ما نبابلكم مالتيو ميكينان دا زوركم قال ملا كتشب لكم دحاني ويون تزانيكم قال بحفشا جن مهاريت كويناس لزرع أخوي جست تمهار النتا تي مهاري كفالنا تاس لزعجزني أون كان ببادله كم زي تبل أم نرفويز أمت ودقفتي فولي معجسي جنكت بانادول يوهاب ماله يو أرسته شعبيان وحجن أنت كم زي مساسلهم تفلترو كلتيهم نقداياتهم الناس زناوقي عمنا مدوستو حجي بزيك أني زلو كونتات ناي نروي جنكت مالست استرس مس بزحهم ريوان دوزي حلافي ناي UDI سو خمان زبلو منم تأقم يلن ترقا قطراي زبل جزياوي معقس جنكت نحد حدهم كسادة جميرة مالو مجم نحدا بزي زخوني يخون قوامن بزي زخوني يخون حقن نزجزء ملاخي زمن الخساب نخام ناي بعل نروي زأمثل رقيق بوليتيكاوي أكايدا كردو يو إلكا محساب عشنتيو اتي زخوز زلو انتايو منم يردو أمثل زيله نزي أب نروي زخيد دولو قدا إرترايا سدتنياتات UDI مالت كفلي إميغريشن يكونن نحزو دولو اتقاندي قداي كاب كفلي إميغريشن حاليفوسي بدرجة مينستر فتحيو تتحيز دولو أبز سألي اتري وزلهم سبأي حلافينا UDI بمينستر فتحي ناي نروي تأزيزي سرح زلو كساب حدا لكاتيت كلتا شحن عسران دما بملؤهم أبتا سرام تقبل ناي سواز تساتفو سوات قداياتهم أتقاري كغرب قتين تأزاز أبت أولو له اتهم نزي تردأخمو أبت اللينك رأيو اتي مينستر فتحي أب ناي شدشتا مسكرم عربي شدشتا مسكرم زي محلالفو تأزاز له اتي لينك انتخيلي أبتي بريسكريبشن كجبرة تزي تخيلو هاني أبناي دسالة فيسبوك كيركا مرأي كأليو سلزي تزرزرات أقول له شو أنا بتتصحف تمسنا ملس نروي إرتراي كونتن وزلا الله إلن سبي سبكاي إلكا زحلف نقريلن أب نروي حقيو نحنا دما حبريتا نابيو دي أي زيكون ناسي بقطة مس مينستر فتح زرخبنا مسمرينا خفيتنا زلنا حادي إسراو طبقا حدا نروجاوين سالسيتي إنجليزاويت ناي حقي خيلان دما نتو قداي بزلع على عدبت تساتيفهم ولو نحنا كاب أسائل الناس ماتن أتصاريخا محلاف زحلف ترايبلنا
ካብኡ ንኔው ዘሎ ጉዳይ ፍርዲ እዩ ዝምልከት ዝግባእ ፍትሒ እንተዘይተዋሂቡ ግን ይግባይ ናይ ምባል መሰል እውን ኣሎ እንተኾነ እሱ ዝኸውን እውን ስራሕ ጠበቃታት እዩ ሓንቲ ነገር ግን ነቶም ደገፍቲ ናይ ዝቐታሊ ኢና ዝኾነ ስርዓት ምውት ሕልናን ክብለኩም ዝደሊ ነገር ኣለ እዚ ሕጂ ብጭንቀት ዶ ኣሕዋቲና ዶ ብተሃዲድ ዶ ዝቕየር ነገር የለን ድሓር እቲ ሓላፊ ናይ UDI ናብ ጽምብል መንግስቶም ስለ ዝኸዱ ጥራይ ናብ ዓዶም ክትሰዶም ወይ እውን መንበሪ ፍቃዶም ከተሕድጎም ኣጸጋሚ እዩ ኢሉ ትብልዎ ዘለኹም መስሓቕ ነገር እዩ ንሱ እኳ ሓደ ደንቆሮ ይኮነን ኣብቲ ጽምብል ዘይኮነስ ኣንጻር ናይቲ ዕቑባ ንኽትሓቱ ከለኹም ዝወስለትኩምዎ ጉዳይ ማለት ኬይዝ ትኸዱ ምህላውኩም እዩ ዝፈልጥ ስለምንታይ ደኣ እሞ ከምኡ ይብላ ኣሎ ኣብ ኖርዌይ ድሮ ህዝቢ በቲ ዘረብኡ ሓያል ክትዓላዕ ኢሉ ኣሎ እታ መጨረሻ ጉዳይ ድማ ከም ውሳነ ናይ UDI ዘይኮነሲ ከም ውሳኔ ህዝብን ውሳኔ ሚኒስትሪ ፍትሕን ኮይኑ ክረአ እዩ ከም ልምዲ እውን ዝኾነ ኖርዌጃዊ ፖለቲከኛ ኣብ መራኸቢ ብዙሃን ቀሪቡ ከምዚ ክግበር ኣይከኣልን እዩ እንተይ ኢልካ ኣባይታ ብቐሊል ከተግብራ ከም ዝኽእል እዩ ዘረጋግፀልካ ዘለዎ ማለት እዩ እዚ ባህሪ ፖለቲካ ናይ ኖርዌይ እዩ ኣብ ኖርዌይ መርፍእ ክወግኡ ከም ዝደልዩ ኣቐዲሞም ነታ ዝወግኡላ ቦታ ጽቡቕ ገይሮም እዮም ዝደራርዝዋ ኣብ መጨረሻ ድማ ጠሾቕ ኣላ ስለዚ ብግዚያዊ ፓናዶል ቃንዛኻ ምዕጋስ ፀገም የብሉን እቲ ነባሪ ፍታሕ ግን ካብ ሕጅኹም ንብረት እንተሃሊኩም ንብረትኩም ውግጋን ጥራይ ዝሓይሽ ኣብ መጨረሻ እቶም ኣብ ምልላይ ስእሊ ሰባት ትሕግዙና ትደልዩ ኣሕዋት ሓድሽ ዝመፀና ቪድዮታት ስለ ዘሎ ክንሰደልኩም ብሕጋ ትቐልቀሉና ሻዕብያ ንሰበይቲ ብሕጋ ንሰብኣይ ኣብ ገበላ ፈላልያ እንዳረኸበት እንድያ ስድራ በታቲና ደላ ንሕና ድማ በዛ ሓንቲ ዘመናዊት ሕጋ ጥራይ ሕጊ ከነቢላ ኢና ሃያ ፎርሳ ኢላ ትውደታ ጽሕፍቲ ባይዘወይ በዚ ኣጋጣሚ ነቲኣ ንዝሓለፈት ናይ ደሳለ ቪድዮ ርእቶኹም ሓሳብኩም ገለ ንዘውረድኩም ኣሕዋት በዚ ኣጋጣሚ እዚ ይቐኒለይ ይብል እቲ ዝነበረ ትምህርቲ ጀስት ንሕና እቲ መልእኽቲ ሲ ጀስት ዝተፈላለየ ሰብ ዝተፈላለየ ርእቶ ሂብና يقنلنا كبرت هابلنا أي سأننا كله